ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 7 ሕዳር ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ነጥብታቱ ይፍልም። ልኡኽ ኤርትራ ኣብ ቀጠር ኣብ ዝተቓንዐ ካልኣይ ዓለም ለኻዊ ዋዕላ ንማሕበራዊ ልምዓት ተሳቲፉ። ሓረስቶት ንኡስ ዞባ በሪኽ ዘካይድዎ ንጥፈታት ምዕቃብ ሓመድን ማይን ጽቡቕ ውጽኢት ይረኽብሉ ከም ዘለዉ ገሊጾም። ኣብ ንኡስ ዞባ ፎሮ ተሳትፎ ደቂ ኣንስትዮ ኣብ ትምህርቲ ንምዕባይ ዝዘተየ ዋዕላ ተኻይዱ። ሰሜን ኮርያ ፈተነ ባለስቲክ ሚሳይል ከም ዘካየደት ደቡብ ኮርያን ጃፓንን ከሲሰን። ሚኒስተር ምክልኻል እስራኤል ሰራዊቱ ኣብ ወሽመጥ ቃዛ ንዝርከብ ገለርያታት ክዕኑ ኣዚዙ። ፓኪስታንን ኢራንን ኣብ ዝተፈላለየ ዓውድታት ምትሕብባር ንምዕማቕን ጥቡቕ ምምኽኻር ንምቕጻልን ተሰማሚዐን። ዝርዝር ዜና። ብቐዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተመርሐ ልኡኽ ኤርትራ ካብ 4 ክሳብ 6 ሕዳር ኣብ ኣደውሓ ቀጠር ኣብ ዝተቓንዐ ካልኣይ ዓለም ለኻዊ ዋዕላ ንማሕበራዊ ልምዓት ተሳቲፉ። ኣምባሳደር ሶፊያ ኣብ ዘስምዓቶ መደረ፣ ጉዳይ ማሕበራዊ ልምዓት ብግዳም ብዝግደድ መምርሒ ወይ ድማ ብጽምጽወታን ተመርኳስነትን ዝሰምር ስለ ዘይኮነ፣ ዘይጉሰ ልኡላዊ መሰል፣ ዝለዓለ ሃገራዊ ሓላፍነት፣ ከምኡውን ሕመረት ናይቲ ብረዚን ዋጋ ዝተረጋገጸ ሃገራዊ ናጽነትና ከም ዝኾነ ገሊጻ። ልምዓታዊ ፍልስፍና ኤርትራ ኣብ ክልተ መሰረታውያን ዓንድታት፣ ርእሰ ምርኮሳን ማሕበራዊ ፍትሕን ዝተሰረተ እዩ ዝበለት ኣምባሳደር ሶፊያ፣ እዚ ድማ ንምዕሩይ ምዕባለን ልምዓትን ናይ ኩሉ ኣካል ሕብረተሰብ ዘገልግል ከም ዝኾነ ኣገንዚባ። ኣብ መወዳእታ ድማ ኣህጉራዊ ማሕበረሰብ ነቲ ንምዕሩይ ምዕባለ ዝዕንቅጽ መዋቕራዊ ዘይፍትሓውነት ከወግድ ሞራላዊ ግዴታ ከም ዘለዎ ብምጥቃስ፣ ትግባረ ዘስገድድ በይናዊ ስጉምትታት ደው ክብል፣ ሓቀኛ ሽርክነታት ክተባባዕ፣ ከምኡውን ትካላት ዓለማዊ ምሕደራ ብመንጽር ክውንነትን ድምጽን ናይ ኩለን ሃገራት ክመዓራረ ተማሕጺና። ኣብዚ ዋዕላ ልዕሊ 40 መራሕቲ ሃገራትን መንግስታትን ዝርከብዎም ወከልትን ሞያውያንን ተሳቲፎም። ኣብ ዞባ ማእከል ሓረስቶት ንኡስ ዞባ በሪኽ ዘካየድዎ ንጥፈታት ምዕቃብ ሓመድን ማይን ኣብ እቶታውነት ጽቡቕ ውጽኢት ይረኽብሉ ከም ዘለዉ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ልምዓት ሕርሻ ልዑል ተወፋይነት፣ ዓቕልን ጥቡብ ምክትታልን ዝሓትት ወፍሪ ምዃኑ ብምጥቃስ፣ ዝሓለፈ ዓመት ካብ 1 ሄክታር ኣስታት 55 ኩንታል ዝነበረ እቶቶም፣ ሎሚ ዓመት ካብኡ ከም ዝዛይድ ኣብሪሆም። ሓረስታይ ብቐዳምነት ክነጥፈሉ ዝግባእ ምዕቃብ ሓመድን ማይን እዩ ዝበሉ ወሃብቲ ርእይቶ፣ ካብ ኣእካል ስርናይ፣ ዳጉሻን ዕፉንን፣ ካብ ጥረታት ድማ ባልዶንጓ ብሰፊሑ ዘሪኦም ከም ዘለዉ፣ ብሚኒስትሪ ሕርሻን ሞያውያን ሕርሻን ዝውደብ ኣስተምህሮታትን ስልጠናታትን ድማ ዝምስገን ፍረ ከም ዝረኸብሉ ገሊጾም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ በሪኽ ኣቶ ማጆር መንግስተኣብ ብግድኡ፣ እቶም ሓረስቶት ብመደብ ንኡስ ርቡሕ ቃጾ ሕርሻ ውሕስነት ማእዛዊ መግቢ ንምርግጋጽ ብክኢላታት ሕርሻ እናተማእዘኑ ዘካይድዎ ንጥፈታት ዝምስገን ከም ዝኾነ ኣብሪሆም። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ተስፋጽዮን ድማ ተቐላጢፎም ምህርቶም ኣብ ቀፍኡ ከእትዉ ተማሕጺኑ። ንኡስ ዞባ በሪኽ 12 ምምሕዳራት ከባብን 21 ዓድታትን ዝጥርንፍ ኮይኑ፣ ልዕሊ 55,000 ነባሪ ኣለዎ። ኣብ ንኡስ ዞባ ፎሮ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝዘተየ ናይ ክልተ መዓልታት ዋዕላ ተቓኒዑ። ወኪል ኤሪና ጀማል መዕልተከ ንዝለኣኾ ዜናዊ ጸብጻብ ሚካኤል ሓድጉ ከቕርበልና እዩ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ብዝተምሃረት ጓል ኣንስተይቲ ብሩህ መጻኢ ነውሕስ ብዝብል ቴማ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝዘተየ ዋዕላ ብ4ን 5ን ሕዳር ኣብ ኡምለ ንኡስ ዞባ ፎሮ ኣካይዱ። እዚ ምስ ምምሕዳርቲ ንኡስ ዞባ ብምትሕብባር ዝተወደበ ኣመሓደርቲ ከባቢ፣ ወከልቲ ህዝብን ኣባላት ባይቶን፣ ሓለፍቲ ኣካላት መንግስትን ግንባርን፣ ርእሰ መምህራንን ሱፐርቫይዘራትን ዝተሳትፎ ዋዕላ፣ ንተሳትፎ ደቂ ኣንስትዮ ኣብ መኣዲ ትምህርቲ ዝዕንቅጽ ብድሆታት ኣለሊኻ ንምፍዋስ ዝዓለመ እዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዘስምዖ ቃል፣ ምስ ምስራሕ ጽርግያ ኢግላ ፎሮ ዝተዋደደ ማሕበራዊ ኣገልግሎታት ብሓፈሻ፣ ትካላት ትምህርቲ ድማ ብቐንዱ ብቁጽርን ዝርግሐን ከም ዝወሰኸ ብምብራህ፣ ኣብ ገለ ከባቢታት ብሰንኪ ዘይምጥርናፍ ብዙሓት ቆልዑ ብሓፈሻ፣ ደቂ ኣንስትዮ ድማ ብፍላይ ካብ መኣዲ ትምህርቲ ርሒቖም ስለ ዘለዉ፣ ተሳተፍቲ ፍታሕ ዘምጽእ ውሳነታትን ለበዋታትን ከሕልፉ ዘለዎ እምንቶ ገሊጾም። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ኢስማዒል ዓላ ኣብ ዘቕረቦ ጸብጻብ፣ ኣብ ዝሓለፈ ናይ ናጽነት ዓመታት ቁጽሪ ኣብያተ ትምህርቲ ካብ 3 ናብ 28 እኳ ተዓበየ፣ ተሳትፎ ደቂ ኣንስትዮ ኣብ መዋእለ ህጻናት 43 ሚእታዊት፣ ኣብ ካልኣይ ደረጃ ግና 28 ሚእታዊት ከም ዘሎ ብምግላጽ፣ ኣብ ኩሉ ደረጃታት ንምዕባዩ ውሁድ ስራሕ ናይ መሻርኽቲ ክዛይድ ተላብዩ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብግዲኡ፣ ኣብቲ ንኡስ ዞባ ምዕሩይ ዝርግሐ ትካላት ትምህርቲ እኳ እንተሎ፣ ተሳታፍነት ተምሃሮ ብሓፈሻ ንደቂ ኣንስትዮ ድማ ብፍላይ ትሑት ስለ ዘሎ፣ ነዚ ምፍዋስ ኣብ ምብራህ ንቕሓት ዘተኮረ ስራሕ ብዝለዓለ ክትግበር ጸዊዑ። ተሳተፍቲ ብወገኖም፣ ኣብ ምብራቓዊ ኣጻድፍ ዝርከባ ዓድታት ኣብ ትምህርቲ ዝምስገን ውጽኢት የመዝግባ እኳ እንተለዋ፣ ምቁራጽ ደቂ ኣንስትዮ ንምግታእ ኣሕዳሪት ቤት ትምህርቲ ክትክፈት፣ ኣብ ዲዖት ቤት ትምህርቲ ካልኣይ ደረጃ ክትክፈት፣ ከምኡውን ተሳትፎ ደቂ ኣንስትዮ ዘዕቢ ጎስጓሳት ክሕይልን ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ ንዝቐረበ ርእይቶታትን ለበዋታትን ንምትግባር ተነጺሩ ዝቐረበ ተራን ሓላፍነትን ኣብያተ ትምህርቲ፣ ምምሕዳር ከባብን ኮሚተ ንኡስ ዞባን ካብ 1 ታሕሳስ 2025 ተግባራዊ ዝኸውን እማመ ወጺኡ። ኣብታ ኣጋጣሚ ኣብነታውያን ደቂ ኣንስትዮ ተመክሮአን ከካፍላ ከለዋ፣ ኣብነታውያን ኣዴታትን ስድራ ቤታትን ድማ ሽልማት ተዓዲለን። ካብ ዞባ ደቡብ ዝመጸና ዜናዊ ጸብጻብ እውን ኣሎ። ኣብ ዞባ ደቡብ ኩነታት መጋሃጫ ኣብ ጽቡቕ ደረጃ ከም ዘሎ ተገሊጹ። ወኪል ኤሪና ሸዊት ገብረ ብርሃን ንዘዳለወቶ ጸብጻብ ፊልሞን ትካቦ ከቕርቦ እዩ። ኣብ ዞባ ደቡብ ምስ ዝሓለፈ ዓመታት ብምንጻር ኩነታት መጋሃጫ ኣብ ጽቡቕ ደረጃ ከም ዘሎ ኣብ ጨንፈር ሚኒስትሪ ሕርሻ ሓላፊ ሃብቲ እንስሳ ዶክተር ዑቕባዝጊ ክፍለ ገሊጹ። ካብ መብዛሕትአን ንኡሳን ዞባታት ብዝተረኽበ ሓበሬታ መሰረት፣ ክሳብ ወርሒ ሚያዝያ ቀለብ እንስሳ ተዋሒሱ ከም ዘሎ ብምጥቃስ፣ ሓረስቶት ተረፍ ምህርቲ ብግቡእ ክእክቡን ክዕቅቡን ኣተማሕጺኑ። ንጥፈታት ልምዓት ስጋን ጸባን ንምሕያል ኣብ ዝካየድ ጻዕሪ፣ ከጋጥም ዝጸንሐ ሕጽረት ቀለብ መግቢ እንስሳ ንምፍታሕ እውን ይስራሕ ከም ዘሎ ዝሓበረ ዶክተር ዑቕባዝጊ፣ ኣብዚ እዋን ነፍሰን ክኢለን ዝነጥፋ ማሕበራት ተራደሩ ከም ዘለዋ፣ ጥዕና ጥሪት ንኽወሓስ ድማ ብደረጃ ዞባ 13 ትካላት ጥዕና ምህላወን ኣረዲኡ። ንልምዓት ንህብን መዓርን ብዝምልከት ድማ፣ ኣብዚ እዋንዚ ኣብ ጋብላዊ ቆፎታት ዘሎ ኣፍልጦ ብምብራህ፣ ዳርጋ ኣብ ነፍሲ ወከፍ ስድራ ንምትእትታው ጻዕርታት ይግበር ከም ዘሎ ብምግላጽ፣ ብደረጃ ሃገር ዝተወደበ ኣብ ምብዛሕ ንግስትን ዕስለታትን ዘተኮረ ስልጠና ኣብዚ መዳይ ዘለዎ ኣስተዋጽኦ ብቐሊል ከም ዘይጥመት ኣነጺሩ። ኣብ ልምዓት ደርሆን ምርግጋጽ ቀረብ እንቋቑሖን ብዝዕመም ዘሎ መደባት እውን፣ ኣብዚ ዓመት ድሮ ልዕሊ 100,000 ጨቓዊት ተዓዲለን ምህላወን፣ ኣብ ቀጻሊ እውን ኣስታት 250,000 ጨቓዊት ንምዕዳል መደብ ከም ዘሎ ሓቢሩ። ብደረጃ ሃገርን ኣህጉርን ጉልሓይ መሰል ናይ ጠለ በጊዕ ሕማም ክሳብ 2030 ንምጥፋእ ይስራሕ ከም ዘሎ ዝገለጸ ዶክተር ዑቕባዝጊ፣ ሕማም ዕቡድ ከልቢ ናብ ዜሮ ንምውራድ ንጥፈታት ክታበት ይካየድ ከም ዘሎ ገሊጹ። ኣብ ዞባ ደቡባዊ ቀይሕ ባሕሪ ንተራን ኣበርክቶን ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝተፈላለየ መድረኻት ዝምልከት ርክብ ምስ ወለዲ ኣብ ከተማ ዓሰብ ተኻይዱ። እቲ ብ2ን 4ን ሕዳር ዝተኻየደ ርክብ፣ ኣብ ተራ ናይቲ ማሕበር ኣብ እዋን ሓርነታዊ ቃልሲ፣ ምኽባር ልኡላውነት፣ መደባት ልምዓት፣ ከምኡውን ሃገራዊ ክብርታት ንምስራት ኣብ ዝግበር ዘሎ ጻዕሪ ዘተኮረ ነይሩ። ሓላፊት ጨንፈር ሃማደአ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣብ ዝሃበቶ መግለጺ፣ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝሓለፈ መድረኻት መስክሩለይ ዘድልዮ ከም ዘይኮነ ብምጥቃስ፣ መንእሰያት ደቂ ኣንስትዮ ኣብ ትምህርቲ ንኽደፍኣን ናብቲ ዝለዓለ ደረጃ ንኽበጽሓን ወለዲ ደቀን ኣብ ምክትታልን ምምእዛንን ብንቕሓት ክሳተፉ፣ ከምኡውን ንባዕለን ክምህራ ክስልጥናን ተላብያ። ወይዘሮ ሳዕድያ ኣስዒባ፣ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመ ድማ ብፍላይ፣ ኣብ ደቂ ኣንስትዮን ምዕባለአንን ዘውርዶ ሳዕቤናት ቀሊል ስለ ዘይኮነ፣ ንምውጋዱ ንቑሕ ተራ ወለዲ ክዓዝዝ፣ ከምኡውን ማሕበርን መሻርኽቱን ተወሃሂደን ክሰርሓ ከም ዝግባእ ኣስሚራትሉ። ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሃዋ መሓመድን ሓላፊት ሃማደአ ኣብ ንኡስ ዞባ ዓሰብ ወይዘሮ ሩታ ተኪኤን ብወገነን፣ ተሳታፍነት ደቂ ኣንስትዮ ኣብ መደባት ልምዓት ንምሕያል፣ ማሕበር ውዳቤታቱ ብምድልዳልን ብምስፋሕን ኣበርቲዑ ከም ዝሰርሕ ኣረጋጊጸን። ዜናዊ መስዋእቲ። ገዲም ተጋዳላይ ሌተናል ኮሎኔል ኣስመላሽ ጎይትኦም ገብሩ ብዝሓደሮ ሕማም ብ6 ሕዳር ኣብ መበል 80 ዓመት ዕድሚኡ ተሰዊኡ። ኣብ 1975 ናብ ተጋድሎ ሓርነት ኤርትራ ዝተሰለፈን ኣብ ወርሒ ጥሪ 1990 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ኣስመላሽ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ማእከልነት ሓይሊ፣ ድሕሪ ናጽነት ድማ ክሳብ ብደረጃ መራሒ ብርጌድን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሌተናል ኮሎኔል ኣስመላሽ ጎይትኦም በዓል ሓዳር እዩ። ስነ ስርዓት ቀብሩ ድማ ሎሚ ዓርቢ 7 ሕዳር ፍርቂ መዓልቲ ኣብ መካነ መቓብር ሓርበኛታት ዓዲ ተክሌዛን ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል ኣስመላሽ ጎይትኦም ገብሩ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቃልስቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ብኽብሪ ንዕድም። ዜና ወጻኢ። ሰሜን ኮርያ ሎሚ 7 ሕዳር ፈተነ ባሊስቲክ ሚሳይል ከም ዘካየደት ደቡብ ኮርያን ጃፓንን ከሲሰን። ሰሜን ኮርያ ነዚ ፈተነ ከም ዘካየደት ዝግለጽ ዘሎ፣ ሒደት መዓልታት ድሕሪ እቲ ጸሓፊ ምክልኻል ኣሜሪካ ፒት ሄግሰት ንዓመታዊ ጸጥታዊ ርክብ ናብ ደቡብ ኮርያ ዘካየዶ ምብጻሕ ምዝዛሙ እዩ። ነቲ ፈተነ ከም እትከታተሎ ዝሓበረ ሰራዊት ደቡብ ኮርያ፣ ናይ ሓጺር ርሕቀት ባሊስቲክ ሚሳይል ከም ዝኾነ ገሊጹ። እቲ ሚሳይል ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 700 ኪሎ ሜተር ድሕሪ ምጉዓዝ ከም ዝዓለበ ሰበ ስልጣን ሰራዊት ደቡብ ኮርያን ጃፓንን ብተወሳኺ ሓቢሮም። ሰሜን ኮርያ ግና ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊት ሓበሬታ ኣይሃበትን ዘላ። እታ ሃገር ብ22ን 28ን ጥቅምቲ ፈተነታት ስትራቴጂካዊ ክሩዝ ሚሳይላትን ባሊስቲክ ሚሳይላትን ከም ዘካየደት ዝዝከር እዩ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታ ዘካይድዎ ዘለዉ ተኹታኺ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት ፈተነ ዘመናዊ ኣጽዋር ከተካይድ ምጽንሓ ጸብጻባት ይሕብሩ። ሚኒስተር ምክልኻል እስራኤል ሎሚ 7 ሕዳር ሰራዊቱ ኣብ ወሽመጥ ቃዛ ንዝርከብ ገለርያታት ፍልስጤማዊ ምንቅስቓስ ሓማስ ክዕኑ ኣዚዙ። ምዕናው ናይቲ ገለርያታት ንወሽመጥ ቃዛ ካብ ወተሃደራዊ ህላወ ናጻ ኣብ ምግባርን ንፍልስጤማዊ ምንቅስቓስ ሓማስ ኣብ ምድምሳስን ኣገዳሲ ስጉምቲ ምዃኑ ሚኒስተር ምክልኻል እስራኤል ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ። እስራኤል ነቲ ዝተረፈ ገለርያታት ንምዕናው ምትሕብባር ኣሜሪካ ከም ዘድልያን ዝርርብ ተካይድ ከም ዘላን እውን እቲ ሚኒስተር ብተወሳኺ ኣፍሊጡ ኣሎ። እዚ ምዕባለታት እዚ ዝኽሰት ዘሎ እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ስምምዕ ምቁራጽ ተኹሲ ነንሓድሕዶም ኣብ ዝወቓቐስሉ ዘለዉ እዋን እዩ። እስራኤል ነቲ ካብ 10 ጥቅምቲ ጀሚሩ ተግባራዊ ዝኾነ ስምምዕ ምቁራጽ ተኹሲ ብምጥሓስ፣ ኣብ ደቡባዊ ክፋል ወሽመጥ ቃዛ ተካይዶ ዘላ ደብዳብ ብዝለዓለ መልክዑ ከም ዝቐጸለ እዩ ዝሕበር ዘሎ። በቲ ደብዳብ ናይ ዝሞቱ ፍልስጤማውያን ቁጽሪ ልዕሊ 240 ከም ዝበጽሐ እውን ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ እስራኤል ትማሊ 6 ሕዳር ኣብ ደቡባዊ ክፋል ሊባኖስ ብርቱዕ ደብዳብ ከም ዘካየደት ተቓሊሑ። ሰራዊት እስራኤል ኣብ ዘውጽኦ መግለጺ፣ እቲ መጥቃዕቲ ንወተሃደራዊ ዒላማታት ሕዝቡላህ ዘነጻጸረ ከም ዝነበረ ሓቢሩ። እስራኤልን ምንቅስቓስ ሕዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓ እያ እትውቀስ። ፓኪስታንን ኢራንን ኣብ ዝተፈላለየ ዓውድታት ምትሕብባር ንምዕሟቕን ሓባራዊ ረብሓ ኣብ ዘለዎም ጉዳያት ጥቡቕ ምምኽኻር ንምቕጻልን ተሰማሚዐን። እዚ ስምምዕ ዝተበጽሐ ኣብ ፓኪስታን ካብ 5 ሕዳር ናይ ሰለስተ መዓልታት ምብጻሕ ዝፈጸመ ብኣፈኛ ባይቶ መሓመድ ባገር ዝምራሕ ላዕለዋይ ልኡኽ ኢራን ኣብ ከተማ ኢስላማባድ ምስ ቀዳማይ ሚኒስተር ሸባዝ ሸሪፍን ካልኦት ሰብ መዝን ድሕሪ ዝገበሮ ርክባት እዩ። እቲ ዝርርብ ኣብ ምዕባይ ንግዳዊ ምልውዋጥ፣ ፖለቲካውን ጸጥታውን ምትሕብባር፣ ከምኡውን ምቅላስ ሽበራ ዘተኮረ እዩ ነይሩ። ቀዳማይ ሚኒስተር ሸህባዝ ሸሪፍ ዝምድና ፓኪስታንን ኢራንን ኣብ ሓባራዊ ምትእምማን፣ ታሪኽን ሕድሕዳዊ ምክብባርን ዝተሰረተ ምዃኑ ብምሕባር፣ ክልቲኤን ሃገራት ዓለማዊ ዘይምርድዳእ ብሰላም መንገድን ዘተን ንምፍትሑ ዘለወን ጽኑዕ እምነት ኣረጋጊጹ። ይቕሬታ። እዚ ከምዚ ኢሉ እንከሎ፣ ክልቲኦም ወገናት ኣብ መንጎ ሃገራቶም ዝካየድ ዓመታዊ ንግዳዊ ምልውዋጥ ናብ 10 ቢልዮን ዶላር ክብ ክብል ኣብ ምርድዳእ በጺሖም። ኣብ 2024 መጠን ንግዳዊ ምልውዋጥ ኢራንን ፓኪስታንን ልዕሊ 3 ቢልዮን ዶላር ምንባሩ እዩ ዝግለጽ። ፓኪስታንን ኢራንን ኣብ ፈለማ ናይ ወርሒ ነሓሰ ዞባዊ ጸጥታ፣ ብቐንዱ ድማ ምቅላስ ሽበራ ኣብ ዝርከቦ 12 ጽላታት ናይ ምርድዳእ መዘክራት ከም እተፈራረማ ኣይርሳዕን። ንሩስያ ንምድኻም ክካየድ ዝጸንሐ ውዲት ሃገራት ምዕራብ ከም ዘይተዓወተ ፕሬዚደንት ቭላድሚር ፑቲን ገሊጹ። ፕሬዚደንት ፑቲን ኣብ ጉዳይ ጸጥታ ኣተኪሩ ትማሊ 6 ሕዳር ንሰብ መዚ ሃገሩ ኣብ ዝሃቦ መግለጺ፣ ንሩስያ ብቁጠባን ወተሃደራውን ፖለቲካውን መዳያት ንምድኻም ዝተወጠነ ግዳማዊ ውዲት ኣሉታዊ ጽልዋ እኳ እንተነበሮ፣ ዕላምኡ ከም ዘይወቕዐ ግና ኣረዲኦም። ኲናት ዩክሬንን ንዕኡ ስዒቡ ክውሰን ዝጸንሐ እገዳታትን ካብ ቀንዲ ውዲት ሃገራት ምዕራብ ምዃኑ ብምጥቃስ ከኣ፣ እቲ ሽርሒ ተመሊሱ ኣብ ልዕሊ ኣተግበርቱ ሃስያ ይፈጥር ከም ዘሎ ኣገንዚቦም። ናብ ዩክሬን ዝለኣኽ ዘሎ ገዚፍ ወተሃደራዊ ሓገዝ ንለኣኽቱ ኣብ ቁጠባውን ወተሃደራውን ጸገማት ሸሚምዎን ከም ዘሎ ክግለጽ ጸኒሑ እዩ። ሩስያ ሃገራት ምዕራብ ዝተገብራላ ዘለዋ ቁጠባውን ወተሃደራውን ጸቕጢ ፖሊሲኣ ከም ዘይትቕይር ዝገለጸ ፕሬዚደንት ፑቲን፣ ኲናት ዩክሬን ንረብሓታት ሃገሩ ብዘቐድም መዳይ ክዛዘም ከም ዝስራሕ ደጊሙ ኣነጺሩ። እቲ ኣብ 2022 ዝተወልዐ ኲናት ብዘተ ክዓርፍ ድሌት ከም ዘለዋ ክትገልጽ ዝጸንሐት ሩስያ፣ ሰላማዊ ተበግሶ ንጸጥታ ረብሓታታ ኣብ ሓደጋ ዘእቱ ክኸውን ከም ዘይብሉ ብተደጋጋሚ ክትሕብር ጸኒሓ እያ። ዓመት 2025 ንዝሓለፉ ክልተ ዓመታት ተኸቲላ ዝወዓየት ዓመት ክትከውን ከም እትኽእል ሕቡራት ሃገራት ኣሚቶም። ኣብ 2023ን 2024ን ዝተመዝገበ መጠን ዋዒ ኣብ ውሽጢ 176 ዓመታት እቲ ዝለዓለ ምንባሩ ሕቡራት ሃገራት ኣቐዲሙ ምግላጹ ዝዝከር እዩ። እቲ ተርእዮ ኣብ 2025 እውን ዝጎድል ከም ዘይመስል ግምታቱ ሂቡ ኣሎ። ኣብዚ ዓመት እዚ መጠን ዋዒ ብፍላይ ኣብ ኣሜሪካ፣ ኤውሮጳን ገለ ክፋል ኤስያን ብናህሪ ከም ዝወሰኸ እዩ እቲ ውድብ ዝገልጽ ዘሎ። ከም ሳዕቤን ናይቲ ተርእዮ ሓደጋታት ባርዕ ሞረር ዘውርዶ ኩሉ መዳያዊ ክሳራታት ክብ ከም ዝበለ እዩ ዝጥቀስ። ክሊማዊ ምምዝባል ንምግታእ ኣቐዲሙ ዝተበጽሐ ኣህጉራዊ ስምምዓት ንምትግባር ዛጊት ዝተወስደ ስጉምትታት ከም ዘየሎ እዩ ዝግለጽ። ዓመታዊ ኣህጉራዊ ዋዕላ ክሊማ ካብ 6 ክሳብ 21 ሕዳር ኣብ ብራዚላዊት ከተማ በለም ይካየድ ከም ዘሎ ዝፍለጥ እዩ። ኣሜሪካ ወተሃደራዊ ህላወኣ ኣብ ሶርያ ንምስፋሕ መደብ ከም ዘለዋ ማዕከናት ዜና ኣቃሊሐን። በዚ መሰረት ኣብ ሰሜናዊ ክፋል ሶርያ ተሓጺሩ ንዝጸንሐ ወተሃደራዊ ህላወ ኣሜሪካ ናብ ርእሰ ከተማ ደማስቆን ከባቢኣን ክሰፍሕ ምዃኑ ተፈሊጡ። ከም ኣካል እቲ መደብ ኣሜሪካ ኣብ ከተማ ደማስቆ መዓስከር ሓይሊ ኣየር ክትድኩን ምዃና ይግለጽ ኣሎ። ኣሜሪካ ብጸጋታት ነዳድን ባህርያዊ ጋዝን ሃብታም ኣብ ዝኾነ ሰሜናዊ ምብራቕ ሶርያ ንዘሎ መዓስከር ኣትሪፋ ንዝበዝሐ ክትዓጽዎ ምዃና እያ ክትሕብር ጸኒሓ። ብዘይካዚ ኣብ ሶርያ ኣዋፊራቶ ንዘላ ቁጽሪ ሰራዊት ከተጉድሎ ምዃና እውን ኣብ ዝሓለፈ ቀረባ እዋን ምሕባራ ዝዝከር እዩ። ይኹን እምበር እዚ ሓድሽ ናይ ምስፍሕፋሕ መደብ ነቲ ናይ ምንካይ ውጥን ተግባራዊ ከም ዘይከውን ዝእንፍት ምዃኑ ናይ ቀረባ ተዓዘብቲ ይጠቕሱ። ኢንዶኔዥያ ብራህሞስ ዝተሰምየ ልዕሊ ድምጺ ዝውንጨፍ ሚሳይል ካብ ህንዲ ክትሽምት ምዃና ሓቢራ። መንግስቲ ኢንዶኔዥያ ነቲ ህንድን ሩስያን ብሓባር ዘፍርዮ ኣጽዋር ንምሽማት ምስ መንግስቲ ህንዲ ኣብ ምርድዳእ በጺሑ ከም ዘሎ ገሊጹ ኣሎ። ይኹን እምበር እቲ ስምምዕ ተግባራዊ ክኸውን እንተኾይኑ ካብ መንግስቲ ሩስያ ፍቓድ ክረክብ ከም ዘለዎ እዩ ዝጥቀስ። እቲ ሚሳይል ኣብ ምምዕባል ዓቕሚ ምክልኻል ሃገሩ ኣገዳስነቱ ልዑል ከም ዝኸውን ኢንዶኔዥያ ኣፍሊጣ ኣላ። ፊሊፒንስ ኣብ 2023 ነቲ 800 ኪሎ ሜተር ዝውንጨፍ ኣጽዋር ዝሸመተት ናይ ፈለማ ሃገር ምዃና ጸብጻባት የረድኡ። ዜና ንምዝዛም ቀንዲ ነጥብታት ክደግመልኩም። ልኡኽ ኤርትራ ኣብ ቀጠር ኣብ ዝተቓንዐ ካልኣይ ዓለም ለኻዊ ዋዕላ ንማሕበራዊ ልምዓት ተሳቲፉ። ሓረስቶት ንኡስ ዞባ በሪኽ ዘካየድዎ ንጥፈታት ምዕቃብ ሓመድን ማይን ጽቡቕ ውጽኢት ይረኽብሉ ከም ዘለዉ ገሊጾም። ኣብ ንኡስ ዞባ ፎሮ ተሳትፎ ደቂ ኣንስትዮ ኣብ ትምህርቲ ንምዕባይ ዝዘተየ ዋዕላ ተኻይዱ። ሰሜን ኮርያ ፈተነ ባሊስቲክ ሚሳይል ከም ዘካየደት ደቡብ ኮርያን ጃፓንን ከሲሰን። ሚኒስተር ምክልኻል እስራኤል ሰራዊቱ ኣብ ወሽመጥ ቃዛ ንዝርከብ ገለርያታት ከዕኑ ኣዚዙ። ፓኪስታንን ኢራንን ኣብ ዝተፈላለየ ዓውድታት ምትሕብባር ንምዕማቕን ጥቡቕ ምምኽኻር ንምቕጽጻልን ተሰማሚዐን። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ሓደገኩም። ብወገንና ብሩኽ ምሸት።